ኦኬ፣ ክቡራት ኣሕዋት፣ ሽመይ ኤደን እበሃል። ሎማዓንቲ ከዓኒ ሓድሽ ብራሽ ማለት እዩ፣ መፅረዪ ናይ ገፅ ከላለየክን እየ። ብቐዳማይ ኣርእየክን ነይረ፣ ሓንቲ ላሕኒ ዝጥቀመላ ኩሉ ግዜ። እዚኣ ግን በብዓይነቱ እዩ ዘለዋ። እዞም ካምፓኒ እዮም ሰይዶምለይ፣ እዚኦም ዱቬል ዝበሃሉ። ሶ ክንፍትኖ ኢና። እዚ መፅረዪ ሳምና ከዓ እዚ ክጥቀም እየ ማለት እዩ። እዩ ዝበሃል ሃይድሬቲንግ ፌሻል ክሊንሰር from, what is the company? CeraVe. I got it from Amazon.com. መጀመርያ ሜክኣፕ ከልግሶ እየ እሞ ቅድሚ ምፅራየይ ገፀይ። ኦኬ፣ እምበኣር ክቡራት ኣሕዋት፣ ቅድሚ ምጅማረይ ማለት እዩ፣ ሜክኣፕ ከልግሶ እየ። ብዙሕ ገይረ ኣለኹ ሜክኣፕ። ሶ ንዕኡ ፅቡቅ ገይረ እሞ ከልግሶ እየ። ድሕሪ ምስ ፀረየ፣ ድሕረይ ከመይ ጌርና ገፅና ብራሽ ጌርና ከም ነፅርዮ ከርእየክን እየ ማለት እዩ። ኣነ ናይ ብሓቂ ይሰማማዓኒ እዚ፣ ገፀይ ኩሉ ግዜ ልምፅምፅ ዝበለት እያ ክሳዕ ሕጂ ማለት እዩ። ዋላ ሓንቲ ዋላ ዕጥርጥረ የብለይ ዋላ ማዳ የብለይ ማለት እዩ። ከምዚ ብዙሕ ዝሕፀብ ገፀይ ኣይኮንኩን። ሓደ ሓደ ግዜ ዋይፕ ገይረ ጥራይ ውልውል ደብለሉ ግዜ ኣሎ። ግን ኣብ ሰሙን ሓንሳብ ገለ ብፍላይ ፈትየ እዚ ብራሽ ገይረ ክሓፅቦ ማለት እዩ። ሶ እዚኣ ብራሽ ትሪኣ ዘለኽን ከምዚኣ እንድያ ትመስል። ያ፣ ዱቬል ዝበሃል እዮም ዝሰዱለይ ነይሮም። ሕጂ ሳይዶኖ ኣለዉ ድዮም የለውን፣ I'm not sure። ንውሕ ዝበለ ግዜ ዝገበረ ምስኦም ዝሰራሕኩ፣ ግን እቲ ኣቑሕቶም ኣለኒ ማለት እዩ። ሶ እዚ ዓብ ትሪኦ ኣለኽን፣ እዚ ናይ ነብሲ ማለት እዩ። ነብስኻ ትሕፀብ ከለኻ፣ ገፅ ጌርካ ትሕፀብ፣ ሕቖኻ ገለ መለ ክትፍሕፋሕ ከለኻ ማለት እዩ። ብጣዕሚ እየ ዝፈትዋ እዚኣ። በብዓይነቱ እዩ ዘለዎ ናይ ኩሉ ማለት እዩ። ናይ ገፅካ ንበይኑ፣ ከም ትሪኦ፣ ናይ እግርኻ መፋሕፍሒ ኣለዎ፣ ኩሉ ኣለዎ ማለት እዩ። ሶ ከምዚ እየ ዝጥቀም። ባር ሕጂ እታ ዝነኣሸት ብራሽ ናይ ገፅ ንሳ ክጥቀም እየ ማለት እዩ። ከም ትሪኣ ዘለኽን፣ ባይ ዘ ወይ ከዓ ባተሪ ኢኻ ትገብረሉ፣ ባተሪ ምስ ወደአ ትቕይረሉ ማለት እዩ። ክልተ ዓበይቲ AA ባተሪ። ሶ እዚ ሴራቬ ክሬማ ማለት እዩ፣ መሕፀቢ ናይ ገፅ ኣብዚ ብራሽ ገይረ እዩ ማለት እዩ። ቁርጥ ለይታ ብራሽ ኣጠልቀያ ቅድም ኣቢለ። ሕጂ እምበኣር ፍሕፍሕ ከብሎ እየ ማለት እዩ። ኩሉ ግዜ ኣብ ገፅና ከምዚ ዝሞተ ስኪን ዴድ ኣሎ፣ ከምዚ እንተ ደኣ ዕንፍሩ ገለ ድወፀና ኮይኑ ኣብ ቅርፍ ቅርፍ ድብል ኣሎ፣ ወይ ናይ ፈፀጋ ምሻለክን ምስ ነቐፀ ዝተርፍ ኣብኡ ሽታት ገለ፣ እዚ ዴድ ስኪን ብጣዕሚ እዩ ዘፅርየልካ ማለት እዩ። ሶ ግዜ ወሲደ ኣፅርይ ከብሎ እየ ማለት እዩ። ደስ እዩ ከዓ ዝብለካ፣ እቲ ማስል ናትካ ከዓ ይንቀሳቐስ ማለት እዩ። ሶ ከምዚ ትሪኣ ዘለኽን ፍሕፍሕ ከብሎ እየ። ሕጂ እምበኣር ጽቡቅ ገይረ ሓጺበዮ ገጸይ ማለት እዩ። ሕጂ ኣንቅጽ ከብሎ እየ ማለት እዩ። ብድሕሪኡ ሞይስቸራይዘር ክንገብረሉ ኢና። እዚኣ ናተይ ፌቨሪት ማለት እዩ። ከምቲ ዝበልኩን ኣብ ሰሙን ሓንሳብ ገለ ከምኡ ይገብር ማለት እዩ። እቲ ሞይስቸራይዘር ገብረ እየ። ሕጂ ከዓ ሞይስቸራይዘር ገይረ በቲ ኣብ ማሳጅ መግበሪ ማለት እዩ፣ ማሳጅ ክገብሮ እየ። እዚ ከዓኒ ገጽካ ዕጥርጥር ከይብል ገለ ብጣዕሚ እዩ ዝከላኸለልካ። ሶ ጽቡቅ ገይረ ንኩሉ ማለት እዩ፣ ንወሰን ኢኻ ትገብሮ፣ ናብዚ ናይ ወሰን ወሰን ማሳጅ ይገብሮ እየ። እዚኣ ትሪኣ ዘለኽን ከዓኒ ናይ እግሪ እያ ማለት እዩ። እዚ ከብዲ እግርና በዚ ጌርና ፈፍሕ ነብሎ ምሽ፣ ዝነቃዕ ዘሎ ወይ ከዓ ዝሞተ ስኪን ገለ የልግሰልካ ማለት እዩ። ናይ ብሓቂ እየ ዝፈትዋ። ሕጂ ከዓ ከም ብሓድሽ ጽቡቅ ገይረ ሕጽብ ኣቢለዮ ማለት እዩ። ሕጂ ሞይስቸራይዘር ክንገብረሉ ኢና። ከምዚ ክትገብራ ከለኽን ምሸት ተኾነ ይምረጽ ማለት እዩ። እቲ ሞይስቸራይዘር ስቲ ኣቢልዎ ሓድር ገጽካ ማለት እዩ። ናይ ብሓቂ ኣነ ዝሰማማዓኒ እዚ ማለት እዩ። ስፔሻሊ እዚአን ኣዴታት ማለት እዩ። ቆልዓ ምስ ወለድካ ነብስኻ ስለ ትርስዓ፣ ብዝተኻእለክን መጠን ቆልዓ ደቅስ ኣቢልክን ገለ ነብስኽን ተኸናኸና ኢኽን። ቀሊል ነገራት እዩ እዚ፣ ክቡር ገለ ኣይኮነን። ዋላ፣ you know፣ ዋላ ካልእ ዓይነት ትጥቀማ ትኽእላ። እዚ ንሕና ክንሸጦ ከለና 70% ኦፍ ኢና ንሸጦ ነርና። I don't know ትከታተላ ነርክን ትኾንክን ሽዑ፣ I don't know ኣለዉ ድዮም የለውን ኣይፈለጥኩን። ሕጂ ድሕሪ ኮቪድ ኩሉ ስለ ተቐየረ ማለት እዩ። ብዝኾነ ነብስኽን ተኸናኸና ንምባል እዩ። እዚኣ ካልኣይቲ ከዓ ክርእየክን እየ። እዛ ካልኣይቲ ከዓኒ ክለይ ማለት እዩ። ክለይ ናይ ሂንዲ ክለይ ናይ ብሓቂ ንዓይ ዝሰማማዓኒ ማለት እዩ። ኣብ ሰሙን ሓንሳብ ከም ዝገብር ብኸምኡ ምኽንያት እዩ ገፀይ ኩሉ ሻዕ ዘይበላሾ። መጀመርያ ነገር ኬሚካል ነገር ኣይገብርን እየ። ካልኣይ ነገር ከዓ ምሻለክን ክገብር ከለኹ ሓንሳብ ኣብ ሰሙን ከየብዛሕኩ ማለት እዩ። ግን እቲ ግቡእ ንገፀይሲ ይገብረለይ። ኤኒወይ፣ እዚኣ ክለይ ትሪኣ ዘለኽን ኣብ ኣማዞን ወይ ከዓኒ ኣብ ቢዩቲ ሰፕላይ ወይ ከዓኒ ኣብ በዓል ዎልማርት ገለ ትረኽቦ ኢኽን። 8 9 ቅርሺ ሕሱር ኢኽን፣ ክቡር ኣይኮነን። ኤኒወይ፣ ሓንቲ ማንካ ናይ ሻሂ ትኸውን ኣብዚኣ ቦል ገይረያ ማለት እዩ። ሕጂ ማይ ገብረላ እሞ ኣቕጥን ኣቢለ ክለኽዮ። ይነዋይ እንታይ ኮይኑ ይስማዕኒ እዚ? ትዝክሮ ዶ ኒ መሬት ነይሩ፣ ኦፍኮርስ ኣብ ዓዲ፣ ኣብ ገጠር ማለት እዩ፣ ብኡ ጌርክን ኢኽን ትልምፃ። ያ፣ ኣባና ከዓኒ ኩሉ ግዜ ናይ ባህሊ መጎጎ ኣለና ኣብ ገዛና ማለት እዩ። ልቸ ክጠፍአካ ከሎ፣ ገለ ክጠፍአካ ከሎ ብኡ ትጥቀም። ሶ፣ ኩሉ ሻዕ ሶ በዓል ኣዴና ማለት እዩ፣ በዓል ማማ ኣብ ዓመት ገለ ይለኽያ እየን ነቲኣ መጎጎ ማለት እዩ። ሕጂ በዚ ማይ ጨሆት ነይሩ፣ ርሑቕ ውሽጢ ኣቲኻ ገለ ነይሩ። ካብኡ መሬት፣ ቀይሕ መሬት ከም ዝመለመፂ ነምፅእ ነይርና ማለት እዩ። ይዝከረኒ ቆልዓ ኮይነ ማለት እዩ። ዳሕራይ ንዕኡ ከምዚ ሽብጥ ሽብጥ ኣቢለን ይለኽዮ ማለት እዩ። ሕጂ ሲ እዚ ክለይ ናይ ሂንዲ ሂሊንግ ክለይ ድበሃል ንዕኡ ኮይኑ እዩ ዝስማዕኒ ኩሉ ነገር ክሪኦ ከለኹ ማለት እዩ። ክልተ ነገር ክገብር እየ ዓድና ምስ ከድና ማለት እዩ። እዚአን ገዚአ ኣብ ኢደይ ወይ ኣብ እግረይ ክፍትኖ እየ። ከምኡ ተኮይኑ ፍልልይ የብሉ፣ እንተ ትሪኦ ሕብሩ ጥራይ ይፍልል እዩ። ድሕሪ ካ ተረኣኽዎ ከዓ ፃዕዳ ከዓ ትጥቀማ ነይርክን ከዓኒ። ሶ ፃዕዳ ከዓ ክህሉ ይኽእል እዩ። ንሕና ቀይሕ ኢና ንጥቀም ነይርና፣ ቂሕ ዝበለ። ሶ፣ ካልእ ከዓኒ ጉልዒ ማለት እዩ። ጉልዒ ሲ ውሽጡ ጅፍዕ ኣቢለ ክለኽየ ጨጉረይ ማለት እዩ። እዚ ካስተር ኦይል ኢሎም ሕጂ ዝሸጡልና ዘሎ ጉልዒ ማለት እዩ። ኣብ ኢድና ዝነበረ ሳምታይምስ ትጉሕፎ፣ ሳምታይምስ ከዓኒ ንክስታይ መታወኒ ትጥቀመሉ ማለት እዩ። ንመጎጎ፣ እታ መጎጎኻ መሬት ስለ ዝኾነት ኩሉ ሻዕ ስለ ዘይቲ ገለ ስለ ዘድልያ ነቲ ጉልዒ ጭፍጭፍ ኣቢልና ኣብኡ ንገብረላ ምሽ ይነትዕ ኣብኡ ኣብቲ ልዕሊኣ ኮይኑ ዳሕራይ ስሙዝ ትኾነልካ ማለት እዩ። ሶ ኩሉ ሻዕ ቅድሚ ምስንካተን በዓል ማማ ከምኡ ገብራላ ነይረን። ሶ እዚአን ክልተ ክጥቀመለን እየ ማለት እዩ። ኤኒወይ፣ ከም ትሪኦ ዘለኽን በቃ ስሙዝ እዩ ክፍተካ ማለት እዩ። ዳሕራይ ይነቅጽ ኣብ ገጽካ ማለት እዩ። ምስ ነቐጸ ባዕሉ ፈጋዕጋዕጋዕጋዕጋዕ ብል ማለት እዩ። ዳሕራይ ማይ ጌርካ ትሓጽቦ ገጽካ ገለ ዓይነት እዩ ዝኸውን። በቃ ክጽብቕ ማለት እዩ። ፈትኖ ኢኽን ኣብ ኩሉ ለክን ኣብ በዓል ኣማዞን ክገድፈልክን እየ። እቲ ናይ ኣማዞን ደልየ ክገድፈልክን እየ። ኣብ በዓል ዎልማርት ትረኽቦ ኢኽን። ከምዚ ትሪኦ ዘለኽን ከምዚ ኢሉ ነቒጹ ማለት እዩ። ሶሪ፣ እዛ ናይ እንግሊሽ እያ ነይራ እዚኣ ቪድዮ። ሶ that's why። ኤኒወይ፣ ነቒጹ ትሪኦ ኣለኽን። ኩሉ ምስ ነቐጸ በቃ ኣብቲ ልዕሊ ሸሓኒ ገለ ኮንካ ከምዚ ጌርካ ቅርፍ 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 ተብሎ ምሽ ኸይ ዳሕራይ ትሕጸብ ማለት እዩ። ዳሕራይ ሞይስቸራይዘር ትገብረሉ ገጽካ ስፔሻል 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 እዩ ዝኾነልካ። ሶ ከምኡ ገብረ ሕጂ። ኦኬ፣ ክቡራት ኣሕዋት፣ ክሓጽቦ እንዲ ሕጂ ከመይ ከም ዝኾንኩ ገጸይ ከዓ ከርእየክን እየ። ንዓይስ ናይ ብሓቂ ይሰማማዓኒ። ቀደምስ ኩሉ ሻዕ ትገብር ነይረ። ሶ ክቕጽሎ እየ እሞ ክነግረክን እየ ከመይ ከም ዝኾነለይ። ከምዚ ትሪኦ ዘለኽን ልምጽምጽምጽ ኢሉ ገጸይ ማለት እዩ። ኦኬ፣ ክቡራት ኣሕዋት፣ እምበኣር ሓጺበዮ ማለት እዩ። ከምዚ ትሪኦ ዘለኽን ጽርይ ኢሉ እንደገና ከዓስ ከምዚ ብሪዝ ገይሩ ደስ ክብለካ በቃ። ናይ ብሓቂ እየ ዝፈትዎ ኣነስ። ሶ ክገብር ክቕንየ እሞ ከርእየክን እየ ቅንይ ኢለ ከዓኒ። ጽርይ ኢሉለይ። ሶ ሞይስቸራይዘር ክጥቀም ከለኹ ኣነ ምሸት ብፍላይ ኒቪያ እየ ዝፈቱ ማለት እዩ። ኒቪያ ግን ዝሰማምዖ ሰብ ኣሎ፣ ደይሰማምዖ ኣሎ። ሶ መጀመርያ ፈትንኦ። ምኽንያቱ ናብ ዳኒ ወደይ ሳምታይምስ ከምዚ ትንክፍ ተቢላቶ ንእሽተይ እንዳተለኽኩቶ መፂኡ ዕንፍር ወፆ። ሶ ተጠንቀቓ ኢኽን ማለት እዩ። ትሰማማዕክን እንተኾይኑ ከምዚ ዘይቲ ደይብልክን ገጽክን ገለ ትኾንክን ግን ክትፈትዎ ኢኽን ማለት እዩ። ኩሉ ግዜ ኣነ በቃ ከምዚ ምስ ኣጸራረኽዎ ገለ ኒቪያ እየ ዝፈቱ። ብፍላይ ምሸት ተኾይኑ ኢደይ፣ እግረይ፣ ዋላ ገጸይ ኒቪያ እየ ዝገብር። ብጣዕሚ ይሰማማዓኒ ከዓ። ስለ ቁርበተይ ዝነቅጽ እዚ ኒቪያ እየ ዝጥቀም። ንኩሉ ነብሰይ ማለት እዩ፣ ዋላ እግረይ፣ ዋላ ኢደይ፣ ዋላ ገጸይ፣ ዋላ ከንፈረይ ኩሉ ማለት እዩ። ናይ ብሓቂ ይሰማማዕኒ። እንተ ደኣ ኣለርጂክ ዘይገብረልክን ኮይኑ ፈትነኦ፣ ምኽንያቱ ዳኒ ወደይ ንእሽተይ ተገይረሉ እስቲ ዕንፍሩር ወፃ። So፣ በቃ እምበኣር ንኣሕዋተይ እዚኣ እያ ነይራ ናይ ሎሚ፣ ክልተ ዓይነት ናይ ገፀይ ክንክን ማለት እዩ። እቲ ኸና ክትኮና ተስፋ እንዳገበርኩ ኣብ ዝመፅእ ክሳዕ ዝርእየክን ደሓን ቀንያ ኢኽን። ብጣዕሚ እየ ዝፈትወክን። ባይ።